ሙሉእ ትሕዝቶ ዜና እንሆ። ፈለማ ኣርእስታቱ። ኤርትራን ፊንላንድን ኣብ ላዕለዋይ ትምህርቲ ንዘካይድኦ ምትሕግጋዝ ገምጊመን። ኣብ ዓዲ ቀይሕን ሰንዓፈን መስርሕ ምምሃርን ምስትምሃርን ብቋንቋ ኣደ ንምሕያል ዋዕላ ተኻይዱ። ኣሜሪካን ስዑድ ዓረብን ሓባራዊ ወተሃደራዊ ልምምድ የካይዳ ኣለዋ። ሰበባ ባሕሪ ፍርያት ሕርሻ ክብ ንምባል ከም ዝሕግዝ ተገሊጹ። ኣርእስታት ዜና ክትከታተሉ ጽኒሕኩም፣ ዝርዝራቱ ይስዕብ። ፈለማ ዜና ውሽጢ ሃገር። ነዚ ዕለት ዝተዳለወ ዜናዊ መሰናድኦ ዘቕርበልኩም ተስፋ ልደት መብራህቱ እየ። ሰናይ ምክትታል። ኤርትራን ፊንላንድን ኣብ ላዕለዋይ ትምህርቲ ዘካይድኦ ዘለዋ፣ ብቐንዱ ድማ ኣብ ቴክኖሎጂ ሓበሬታን መራኸቢታትን ዘተኮረ ምትሕግጋዝን ገስጋሱን ዝግምግም ርክብ ትማሊ 12 መጋቢት ኣብ ሆቴል ኣስመራ ፓላስ ተኻይዱ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ነቲ ኣብ ወርሒ ሕዳር 2015 ዝተበገሰ ምትሕግጋዝ ብመንጽር ዝተጠርየ ተመክሮን ዝተኻዕበተ ፍልጠትን ብምግምጋም፣ ነቲ ክብጻሕ ዝድለ ዘሎ ሸቶ ኣብ ምውቃዕ ሓጋዚ ምዃኑ ገሊጹ። ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ብወገኑ፣ ምስ ፊንላንድ ዝግበር ዘሎ ምትሕግጋዝን ገስጋሱን መርኣያ ክልተኣዊ ምትእምማን ከም ዝኾነ ጠቒሱ፣ እዚ ኣብ መንጎ ኮሌጃት ሃገርናን ናይ ፊንላንድ ዩኒቨርሲታትን ዝተገብረ፣ ብቐንዱ ኣብ ቴክኖሎጂ ሓበሬታን መራኸቢታትን ዘተኮረ ምትሕግጋዝ፣ ኣብ ምምሕያሽ ዓይነት ዝወሃብ ትምህርቲ፣ ኣገልግሎት ኣብያተ ንባብ፣ ከምኡውን ምሕያል ምምህርናን ምርምራውን ምስ ኤርትራ ዝግበር ልምዓታዊ ምትሕግጋዝ ውጽኢታዊ እዩ ዝበለ ኣባል ባይቶ ፊንላንድ ሚስተር ፔካ ሃቪሲቶ ብጊድኡ፣ እቲ ዝተተግበረ መደብ ብቐንዱ ነቲ ኣብ ምምዕባል ዓቕምታት ዝኣምን ፖሊሲ ልምዓት ኤርትራ ዝድግፍ ምዃኑ ሓቢሩ። ካብ ሚኒስትሪ ጉዳያት ወጻኢ ፊንላንድ ኣምባሳደር ታርጃ ፈርናንደዝ ድማ፣ እቲ ዝተተግበረ ፕሮጀክትታት ውጽኢቱ ዝምስገን ምዃኑ ጠቒሳ፣ ብደረጃ ላዕለዎት ሓለፍቲ ይኹን ተምሃሮ ዝካየድ ናይ ምብጽጻሕ ንጥፈታት እውን ነቲ ዝዓቢ ዘሎ ዝምድና ዘነጽር ምዃኑ ኣረዲኣ። ኣብቲ ኣጋጣሚ እቶም ዝተተግበሩ ፕሮጀክትታትን ገስጋሶምን ዝምልከት መግለጽታት ቀሪቡ። ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ምምሕዳር ላዕለዋይ ትምህርትን ኣህጉራዊ ርክባትን ፕሮፌሰር ዘመንፈስ ጽገ፣ ነቲ ዝተተግበረ ፕሮጀክትታትን ዕላምኡን ብዝምልከት ንኤሪና ኣብ ዝሃቦ መብርሂ፣ ትምህርታዊ ቴክኖሎጂ ብምምዕባል መስርሕ ምምሃርን ምስትምሃርን ብዝቐለለ ኣገባብ ዝሰላሰለሉ ባይታ ንምጥጣሕ ዝዓለመ ምዃኑ ገሊጹ። ኣብ ከተማታት ዓዲ ቀይሕን ሰንዓፈን መስርሕ ምምሃርን ምስትምሃርን ብቋንቋ ኣደ ንምሕያል ዝሕግዝ ዋዕላታት ተኻይዱ። እቲ ብ6ን 7ን መጋቢት ዝተቓንዐ ዋዕላታት፣ ተሳታፍነት ተምሃሮ ብቋንቋ ኣደ ኣብ ዝምህራ ኣብያተ ትምህርቲ ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ዝዓብየሉ ባይታ ንምጥጣሕን ተራ ሕብረተሰብ ክብ ንምባልን ዝዓለመ እዩ ነይሩ። ተሳተፍቲ ዋዕላ ኣብቶም ቀንዲ ጠንቂ ዋሕዲ ተሳታፍነትን ምቁራጽን ተምሃሮ፣ ብፍላይ ኣብ ካልኣይ ደረጃ ኮይኖም ዘለዉ መርዓ ትሕቲ ዕድመ፣ ድኹም ተራ ወለድን ጸለውቲ ኣካላትን፣ ከምኡውን ንቕሓት ሕብረተሰብ ብሰፊሑ ከም ዝዘተዩ ወኪላት ኤሪና ሓቢሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ መንግስቲ ኣዋዲድዎ ዘሎ ኣብያተ ትምህርቲ ሽቱእ ንኽወቅዕ ኣብ ሕብረተሰብ ዝካየድ ጎስጓሳት ክሕይል፣ ከምኡውን ምቁራጽ ካብ መኣዲ ትምህርቲ ክግታእ ኣተሓሳሲቡ። ተሳተፍቲ ኣብ መወዳእታ፣ ራሕቂ ዝፈጥሮ ጸገማት ንምፍታሕ ዓድታት ክጥርነፋ፣ ኣሕደርቲ ኣብያተ ትምህርቲ ክህነጻ፣ ከምኡውን ጥቕሚ ትምህርትን ሳዕቤናት መርዓ ትሕቲ ዕድመ ሂቦም። ሃማደኤ ጨንፈር ዞባ ሰሜናዊ ቀይሕ ባሕሪ ከም መቐጸልታ ናይቲ ደቂ ኣንስትዮ ተማሂረንን ሞያ ወኒነንን ብቁጠባ ነብሰን ንክኽእላ ዘካይዶ ጻዕሪ፣ ኣብ ኣካዳሚያዊ ትምህርተን ልዑል ነጥቢ ንዘመዝገባን ብዝቐሰምኦ ሞያታት ዕዉታት ንዝኾናን 46 ደቂ ኣንስትዮ ሸሊሙ። ኣብቲ ኣብ ከተማ ባጽዕ ዝተኻየደ ስነ ስርዓት፣ ሓላፊት እቲ ጨንፈር ወይዘሮ ጅምዓ ራኪ፣ ደቂ ኣንስትዮ ብቁጠባ ነብሰን ዝኽእላሉ ንኡስ ልቓሕ ምሃብ፣ ኣንጻር ጎዳእቲ ልምድታት ጎስጓሳትን ኣስተምህሮታትን ምክያድ፣ ተሳታፍነተንን ተወዳዳርነተንን ኣብ ትምህርቲ ምድንፋዕ፣ ከምኡውን መሰላት ደቂ ኣንስትዮ ምርግጋጽ ካብ ቀንዲ ዕላማታት ማሕበር ምዃኑ ጠቒሳ፣ ሞያ ቀሲመን ኣብ ንኡስ ንግዳውን ሕርሻውን ንጥፈታት ንዝዋስኣ ደቂ ኣንስትዮ ሓገዛት ይግበረለን ከም ዘሎ ሓቢራ። ብዘይካዚ፣ ማሕበር ጽጉማት ተምሃሮ ደቂ ኣንስትዮ ብቁጠባ ጸገማት ከይተሰናኸላ ናብቲ ዝድለ ዕላማታት ምእንቲ ክበጽሓ ሓገዝ ከም ዝገብርን ንብሉጻት ተምሃሮ ደቂ ኣንስትዮ ብምሽላም ከም ዘተባብዕን ጠቒሳ ድማ፣ ከም ውጽኢቱ ተሳታፍነት ኣብ ትምህርቲ ኣብ ዘተባብዕ ደረጃ ከም ዝርከብ ኣብሪሃ። ዝተሸለማ ደቂ ኣንስትዮ ብዝሃብኦ ርእይቶ፣ ዝተገብረለን ምትብባዕ መርኣያ ናይቲ ደቂ ኣንስትዮ ኣብ ኩሉ መዳያት ኣድማዕቲ ንክኾና ዝዓለመ መደባት ምዃኑ ብምግላጽ፣ ዕላማታት ማሕበር ንምስማር ኣበርቲዐን ክሰርሓ ምዃነን ኣረጋጊጸን። እዚ ድምጺ ሓፋሽ ኤርትራ እዩ። ኣሜሪካን ስዑዲ ዓረብን ብ12 መጋቢት ሓባራዊ ወተሃደራዊ ልምምድ ከም ዝጀመራ ማዕከናት ዜና ኣቃሊሐን። ኣብዚ ኣብ ሰሜናዊ ሸነኽ ንግስነት ስዑዲ ዓረብ ዝካየድ ዘሎን ንመዓልታት ዝቕጽልን ልምምድ፣ ኣሽሓት ወተሃደራትን ብርክት ዝበለ ከበድትን ፈኮስትን ኣጽዋርን ይሳተፉ ከም ዘለዉ ተገሊጹ። ዕላማ እዚ ሓባራዊ ልምምድ ወተሃደራዊ ሽርክነት ክልቲኤን ሃገራት ንምድንፋዕ ምዃኑ፣ ግንቦት 2017 ንስዑዲ ዓረብ 110 ቢልዮን ዶላር ዝዋግኡ ኣጽዋር ክትሸጠላ ከም ዝተሰማምዐት ይዝከር። እዚ ከምዚ ኢሉ እንከሎ፣ ጥቡቕ ወተሃደራዊ ዝምድና ዘለወን ኣሜሪካን እስራኤልን ምስ ሊባኖስ ኣብ ዘዳውብ ከባቢ ንሓደ ወርሒ ዝቕጽል ሓባራዊ ወተሃደራዊ ልምምድ የካይዳ ምህላወን ይፍለጥ። ቀጠልያ ሰበባ ባሕሪ ፍርያት ሕርሻ ክብ ንምባል ከም ዝሕግዝ ውጽኢት ሓድሽ መጽናዕቲ ገሊጹ። ብመሰረት ብክኢላታት ኣሜሪካን ጀርመንን ዝተኻየደ መጽናዕቲ፣ እቲ ሰበባ ኣትክልቲ መግቦም ንምስራሕ ኣገዳሲ ባእታ ንዝኾነ ካርቦን ዳይኦክሳይድ ናይ ምእካብ ተኽእሎ ስለ ዘለዎ፣ ከም ድኹዒ ምስ ዘገልግል ኣብ ምስሳን እቶት ሕርሻ ተርኡ ክጻወት ከም ዝኽእል ተፈሊጡ። ኣዝርእቲ ነቲ ሰበባ ብቐረባ ዝረኽቡሉ መስርሕ የካይዱ ከም ዘለዉ ዝሓበሩ እቶም ክኢላታት፣ ብሰንኪ ዋሕዲ ካርቦን ዳይኦክሳይድ መግቢ ናይ ምስራሕ ብቕዓቶም ተዳኺሙ ንዝጸንሐ ከም ጣፍን ስርናይን ዝኣመሰሉ ኣዝርእቲ ክብ ክብል ምዃኑ ኣረዲኦም። ካርቦን ዳይኦክሳይድ ኣትክልቲ መግቦም ንምስራሕ ካብ ዘገልግሉ ቀንዲ ረቋሒ ምዃኑ ይፍለጥ። ዝኸበርኩም ሰማዕትና፣ ዜና ንምጥቕላል ኣርእስታቱ ክደግመልኩም። ኤርትራን ፊንላንድን ኣብ ላዕለዋይ ትምህርቲ ንዘካይድኦ ምትሕግጋዝ ገምጊመን። ኣብ ዓዲ ቀይሕን ሰንዓፈን መስርሕ ምምሃርን ምስትምሃርን ብቋንቋ ኣደ ንምሕያል ዋዕላ ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ኣብነታውያን ደቂ ኣንስትዮ ተሸሊመን። ሰበባ ባሕሪ ፍርያት ሕርሻ ክብ ንምባል ከም ዝሕግዝ ተገሊጹ። ኣሜሪካን ስዑዲ ዓረብን ሓባራዊ ወተሃደራዊ ልምምድ የካይዳ ኣለዋ። ዜና ኣብዚ ይፍጸም።